ሚኒስተር ጉዳያት ወጻይ አቶ ዑስማን ሳልህ ምስ ዋና ጸሐፊ ውዱ ሕብራት ሀገራት ሚስተር ባንኪሙን በ19 መስከረም ኣብ ከተማ ኒውዮርክ ሕብራት መንግስታት ኣሜሪካ ኣብ ዝርከብ ቤት ጽሕፈት ናይቲ ውድብ ተራኺቡ ዘትዮም ሚኒስተር ዑስማን ኣብ ትርክብ ኣብ መንጎ ኤርትራን ውዱ ሕብራት ሃገራትን ዘሎ ዝምድና ብጽቡቕ የግስግስ ምህላው ብምጥቃስ ኣብ ዝተፈላለዩ መዳያት ምስቲ ውድብ ብዛዕባ ክግበር ዝከኣል ምውሃሃድን ምትሕግጋዝን ድሕሪ ምዝታይ ብወገን ኤርትራን ዘሎ ድልውነት ኣረጋጊጾም ናኣረኣያ ኤርትራ ኣብ ኣፈታት ሓግርጭታት ተርእዮ ግብረ ሽበራን ጥርፍነትን ብሓፈሻ ኣብ ዞባ ቀርኒ ኣፍሪቃ ድማ ብፍላይ ብንጹር ዘብርሀ ሚኒስተር ዑስማን ኣብ ዞባናን ኣህጉርናን ሰላምን ርግኣትን ንምስፋን ኤርትራ እተካይዶ ጻዕርታት ሕጂ እውን ብምቕሉል ዓቕማ ክትቅጽሎ ምዃን ኣረጋጊጾም ዋና ጸሓፊ ውድብ ሕቡራት ሃገራት ባንኪሙን ብጊዱ ንተራ ኤርትራ ኣብ ምስፋን ሰላምን ጸጥታን ድሕሪ ምምጓስ ፕረዚደንት ኢሳያስ ኣፈወርቂ ኣብ መስከረም 2015 ናብ ዝካየድ መበል 70 ኣኼባ ሓፈሻዊ ባይቶ ሕቡራት ሃገራትን ዝኽሪ 70 ዓመት ምምስራት ናይቲ ውድብን ክሳተፍ ዕድመ ቐሪቦም ኣብ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝሳተፍ ዘሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ መንግስቲ ኤርትራ ምስተፈላለዩ ወከልቲ ሃገራትን ኣህጉራውያን ውድባትን ብምርኻብ ኣብ ምድንፋዕ ዝምድናታትን ምንፅብራቅ ሓቀኛ ምስልን ፃዕርን ኤርትራ ዘተኮረ ዘተ ከም ዘካየደ ካብ ኒውዮርክ ዝበፅሓና ሓበሬታ ገሊፆም።